ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበርከስ ናይ ሰዓት እዚ ዜናን መግለጺታትን ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ቃለ ቡራኬ ብምኽንያት በዓል ልደት ብኦርቶዶክሳዊት ተዋህዶ ቤተ ክርስቲያን ኤርትራ ተዋሂቡ። ቅድመ ኩነት ዘይብሉ ሓገዝ ሩስያ። ጽሉል ሕልሚ ንጥሙሕነት ባሕሪ ኣብ ትሕቲ ዝብል ኣርእስቲ ብናቕፋ ፕረስ ዝተዋህበ ሰፊሕ መግለጺ። መርገጽ ጅቡቲ ብዛዕባ ስምምዕ ኢትዮጵያን ርእሰ ምምሕዳር ሶማሊላንድን ካልኦትን ዝብሉ ዜናታትን መግለጺታትን ሒዘ መጺአኩም ኣለኹ። ሰናይ ምክትታል። ዓቃቤ መንበር ብፁዕ ኣቡነ ጴጥሮስ ብምኽንያት በዓል ልደት ቃለ ቡራኬ ሂቦም። እቲ ቃለ ቡራኬ ከም ዝስዕብ ከንብቦ እየ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ወውእቱ ቃል ሥጋ ኮነ፣ እቲ ቃል ስጋ ኮነ። ወንጌል ዮሃንስ ምዕራፍ 1 ፍቕዲ 14። ክቡራንን ክቡራትን ኣመንቲ ክርስትና፣ ብሓፈሻ ኣብ ሃገርን ወጻእን እትነብሩ ኩልኹም ኤርትራውያን፣ እንቋዕ ናብ 2016 በዓለ ልደት ጎይታናን መድሓኒናን ኢየሱስ ክርስቶስ ብደሓነ ሰላም ኣብጽሓኩም እናበልና፣ መንፈሳዊ ሰላምታና ነቕርበልኩም። ነዚ ሃይለ ቃል ነባቤ መለኮት ወንጌላዊ ቅዱስ ዮሃንስ ኣብ ወንጌል ዮሃንስ ምዕራፍ 1 ፍቕዲ 14 ጽሒፍዎ ይርከብ። እዚ ቃል ዝተባህለ ኣካላዊ ቃል እግዚኣብሔር ወልድ ዝውክል ክኸውን እንከሎ፣ እቲ ስጋ ዝተባህለ ድማ ነቲ ካብ ቅድስት ድንግል ማርያም ዝወሰዶ ነፍስ ዝተዋህዶ ስጋ እዩ። እምበኣር ቃል ስጋ ኮነ ክብሎ ከሎ ኣምላኽ ሰብ ኮነ፣ ሰብ ኣምላኽ ኮነ ክብል ስለ ዝደለየ እዩ። እግዚኣብሔር ወልድ ብዳሕራይ ዘመን፣ ድሕሪ 5500 ዘመን፣ ብፍቓዱን ብፍቓድ ኣቡን ብፍቓድ መንፈስ ቅዱስ ህይወቱን ዘይምርመር መለኮት ምስ ስጋ ኣወሃሂዱ ብግብሪ መንፈስ ቅዱስ ካብ ቅድስቲ ድንግል ማርያም ተወልደ። ጎይታና ዝተወልደ ስለ ድሕነት ደቂ ሰባት ስጋ ሰብ ከም ዝለበሰ ንኸረድእ፣ ወውእቱ ቃል ስጋ ኮነ፣ እቲ ቃል ስጋ ኮነ ብምባል ቀዳማውነቱ፣ ጎይትነቱ፣ ኣምላኽነቱ ከየጎደለ ካብ ቅድስተ ቅዱሳን ንጽህተ ንጹሃን ድንግል ማርያም ዝተወልዶ ልደት ምዃኑ የረድኣና። ክቡራትን ክቡራንን ህዝበ እግዚኣብሔር፣ በዛ ክብርቲ ዕለት ጎይታናን መድሓኒናን ኢየሱስ ክርስቶስ ኣብ በዓቲ ቤተልሔም ምስ ተወልደ፣ መላእኽትን ጓሶትን ሓቢሮም ስብሃት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ፣ ኣብ ሰማያት ንእግዚኣብሔር ምስጋና፣ ኣብ ምድሪ ድማ ሰላም ይኹን እናበሉ ኣመስገኑ። ንሕና እውን ናብ ኣምሳል ቤተልሔም ዝኾነት ቅድስቲ ቤተ ክርስቲያን ብምኻድ ኣምላከ ሰላም መድኃኔ ዓለም ሰላምና ከጽንዓልና ብጥብዓት ክንጽልን ብልዑል ድምጺ ክንዝምርን ይግባኣና። ኣብ ርእሲኡ በዚ በዓል መንፈሳዊ በረኸት ክንረክብ ምእንቲ እግዚኣብሔር ከም ዝኣዘዘና ንሕና እውን ካብ ዘሎና ንስኡናት ከነካፍል፣ ሕዙናን ክናዘዝ፣ ሕሙማት ክንበጽሕን ንዝዓረቑ ክንከድንን ግዴታ ኣለና እሞ ነዚ ሰናይ ተግባር ክንፍጽም እግዚኣብሔር ይደግፈና። ነዚ ንምግባር ምሕረት እግዚኣብሔር፣ ኣማላድነት ቅድስት ድንግል ማርያምን ተረዳእነት ኩሎም ቅዱሳንን ኣይፈለየና። በዓልና በዓል ሓጎስ ገይሩ ንሃገርናን ንሙሉእ ዓለምን ሰላም የውርደልና። ስብሃት ለእግዚአብሔር ልዑል ወለማርያም ድንግል ወለመስቀሉ ክቡር። ብፁዕ ኣቡነ ጴጥሮስ ሊቀ ጳጳስ ዓቃቤ መንበር። ካቶሊካዊት ቤተ ክርስቲያን ኤርትራ ንሓደ ጾታ መርዓ ዝኹንን መልእኽቲ ኣውጺኣ። ካቶሊካዊት ቤተ ክርስቲያን ኤርትራ ነቲ ብ18 ታሕሳስ 2023 ብቅድስት መንበር ሮማ ዝወጸ ንሓደ ጾታ ኣብ ዘይስሩዕን ዘይባህርያውን ንዘለዉ መጻምድቲ ዝበለቶ ዝምልከት ኣዋጅ ብዕሊ ነጺጋቶ። እቲ ኣርባዕተ ኣገዳሲ ነጥብታት ዝሓዘለ በዓል ክልተ ገጽ መግለጺ ብደረጃ ጉባኤ ካቶሊካዊት ቤተ ክርስቲያን ኤርትራ መጥሮፖሊሳዊ ርእሰ ጳጳሳት ዘኣስመራ ወጺኡ ብኣቡነ ተስፋማርያም መንግስተኣብ ድማ ዝጸደቐ ኮይኑ፣ ነቲ ብስም ስኢለ ተኣምኖ ኣዋጅ ቅድስት መንበረ ሮማ ዝወጸ ንባርኾት ግብረ ሰዶማውያን ዝምልከት መምርሒ ከም ዘይትቕበሎን ንእምነትን ስርዓትን ቤተ ክርስቲያን ዝጻረር ዘራኽስ ተግባራት ምዃኑ ኮኒና። ቅድመ ኩነት ዘይብሉ ሓገዝ ሩስያ። 25,000 ቶን ስርናይ ማለት 250,000 ኩንታል ማለት እዩ። እዚ ድማ ንርብዒ ሚልዮን ስድራ ቤታት ንሓደ ሲሶ ካብ ጠቕላላ ብዝሒ ህዝቢ ንሓደ ወርሒ ክምግብ ይኽእል እዩ። ንሰራዊት ንሓደ ሽዱሽተ ወርሒ ክምግቦም እንተኽኢሉ እውን ጽቡቕ እዩ። ወይ ኣብ መኽዘን ጸኒሑ ናይ መግቢ ሕጽረት ኣለዎ ኣብ ዝተባህለ ከባቢታት በበግዚኡ ክትዕድል የኽእለካ እዩ። ዋጋ እዚ ስርናይ ከባቢ 10 ሚልዮን ዶላር ይግመት። ፖሊሲ መንግስቲ ኤርትራ ንረድኤትን ሰብኣዊ ሓገዛትን ዝጽየን ብቐንዱ ንባህሊ ዓያይነት ዝቐትል ንቐጻሊ ከበድቲ ሳዕቤናት ከም ዘለዎ ስለ ዝፈልጥ እኳ እንተኾነ፣ ቅድመ ኩነት ዘይብሉ ወይ assistance without precondition መንግስቲ ከከም ኣገዳስነቱ ከመሓድሮ ዝኽእል ሓገዛት ግን ፈጺምካ ዝጽላእ ኣይነበረን። ለገስቲ ሃገራት ኢና ዝብላ ግን ብዘይ ማልስ ወይ መባድልቲ ዝኾነ ይኹን ሓገዝ ክህባ ባህርያዊ ኣይኮነን፣ ወይ ሰብኣዊ ረድኤት ከም ጉልባብ ንኣጀንዳታትን ክጥቀማሉ ንቡር ተርእዮ እዩ። ስለ ዝኾነ ኣብ ኤርትራ ንነዊሕ ዓመታት ዝኾነ ይኹን ሓገዝ ኮነ ረድኤት ዝበሃል እውን እዚ ጸገማት ተሓንጊጡ ስለ ዝመጽእ ክንጸግ ጸኒሑ እዩ። ሎሚ ናይ ሩስያ ቅድመ ኩነት ዘይብሉ ሓገዝ ይውሓድ ይብዛሕ ንወደብ ባጽዕ ተራጊፉ ኣስመራ ድማ ኣትዩ ይርከብ። እዚ ድማ ንኻልእ ጽቡቕ ነገር ዝዕድም ከም ገጸ በረኸት ጌርና ክንወስዶ ኢና። ማለት ልዕሊ ኩሉ ኣብዚ ሰዓት ንህዝብን መንግስትን ኤርትራ ሓያል ትሕተ ቅርጺ ቁጠባ፣ ሕርሻዊ ኢንዱስትሪ፣ ባሕራዊ ምንቅስቓስ፣ ህንጻ፣ ቴክኖሎጂን መሳንዕን፣ ወፍርታት ኣብ ትምህርትን ስነ ፍልጠትን ኮታ ኣብ ኩሉ መዳይ ሓባራዊ ምትሕግጋዝ ዝገብርን ንናይ ሓዋሩ ፍታሕ ዝሰርሕን ኣካል እዩ ዘድሊ ዘሎ። ምንጪ ናሽናል ኤኣር ኢንተረስት። ጽሉል ሕልሚ ንጥምሕነት ባሕሪ ኣብ ትሕቲ ዝብል ኣርእስቲ ብናቕፋ ፕረስ ዝወፀ መግለጺ፣ ወተሃደራዊ መዓስከር ኣሜሪካ ኣብ ጅቡቲ ኣብ 2 ስኩዌር ኪሎ ሜተር ዝተዘርግሐ እዩ። ነዚ ድማ መንግስቲ ኣሜሪካ ዓመታዊ 63 ሚልዮን ዶላር ውዕል ክራይ ትኸፍለሉ። ወተሃደራዊ መዓስከር ቻይና ኣብዚ ከባቢ 0.5 ስኩዌር ኪሎ ሜተር ተዘርጊሑ ይርከብ። ነዚ ድማ ዓመታዊ 20 ሚልዮን ዶላር ትኸፍለሉ። እዚ ብላዕሊ ተገሊጹ ዘሎ ሓቂ ምስ ንርኢ፣ ኢትዮጵያ ኣብ ሶማሊላንድ ትገብሮ ንዘላ ዝተጸለለ ጥሙሕ ክራይ መዓስከር ንኹሉ ገዲፍና 10 ኪሎ ሜተር ስፍሓቱ ማያዊ ትሕዝቶ ክኸውን ከሎ፣ ኣብ መሬት ብገምጋም 200 ስኩዌር ኪሎ ሜተር ማለት እዩ። ምስዚ ኣብ ጅቡቲ ንኽራይ ዝኽፈል ዋጋታት ምስ ንዕዘብ፣ ኢትዮጵያ ነዚ ትሓቶ ዘላ ስፍሓት ቦታ ክንደይ ክትከፍለሉ እያ? ምስዚ ዝተባህለ ክፍሊት ኣረኣኢና ንሓደ ስኩዌር ኪሎ ሜተር 35 ሚልዮን ዶላር ምዃኑ እዩ። እዚ ማለት ድማ 7 ቢልዮን ዶላር ንዓመት ይኸውን ኣሎ ማለት እዩ። ቀዳማይ ሚኒስተር ከም ዝገለጾ ዘሎ ድማ ነዚ ክፍሊት እዚ ብመልክዕ ብርኪ ካብ መንገዲ ኣየር ኢትዮጵያ ንሶማሊላንድ ክወሃባ ምዃኑ እዩ ዝጠቅስ። መንገዲ ኣየር ኢትዮጵያ ናይ ዕዳጋ ዋግኡ ብገምጋም 5.25 ቢልዮን ዶላር እዩ። እዚ ድማ 75 ሚእታዊት ዓመታዊ ንወደብ ክራይ ዝኽፈል እዩ። ዝተረፈ እውን ምናልባሽ ኣብ ግድብ ህዳሴ ብርኪ ብምእታው ክኸውን እዩ ይብል። እዚ ዓይነት ሰነፍ ሓሳብ ድማ ንጥምሕነትን ሕልምን ድሌትን ቀዳማይ ሚኒስተርን ዘይተጨበጠ ይገብሮ። እዚ ዝበሃል ዘሎ ሃለውለው ዋላ ብተኣምር እንተተገብረ እቲ ወፍሪ ልዕሊ 30 ቢልዮን ዶላር ይኸውን። እዚ ማለት ኢትዮጵያ ንዓመት 7 ቢልዮን ዶላር ክትከፍል እያ ማለት እዩ። እዚ ሕልሚ ድማ ካብ ረብሕኡ ጣጥኡ ተባሂሉ ክጥቀስ ይከኣል። እሞ ደኣ እዚ ፊደል ዝቖጽሩ መሃይምናን ፋንክሽናል ኢሊትሬት ነዚ ቕማር እዚ ከይፈለጡ ኣብ ከምዚ ዘይጭቡጥ ሕልሚ ክጥሕሉ ምርኣይ ነቶም ኢትዮጵያውያንን ኢትዮጵያን ተሓዝነሎም። ብዙሓት ወገናት እዚ ኢትዮጵያ ምስ ሶማሊላንድ ትገብሮ ዘላ ስምምዓት ሓደ መርኣያ ግብረ ሽበራዊ ስርሓት እዩ ክብሉ ንብልጽግናውያን ይገልጽዎም። ኣብ መወዳእታ ግን ካብዚ ዘይጭቡጥ ሃልወሳ እዞም መሃይምናን ወጺኦም ብቕንዕናን ንጹህ ልቦናን ምስ ጎረባብቶም ተሳንዮም ጥዕና ዘለዎ ዲፕሎማሲ ሒዞም እንተቐረቡ ይሓይሽ። ልዕሊ ኩሉ ስርዓት ብልጽግና ኣብ ዓለም ተራእዩ ዘይፍለጥ ምስ ሓንቲ ልኡላዊትን ዘይሕጋዊትን ዝኾነት ሶማሊላንድ ትበሃል ዓዲ ከምዚ ኣነዋሪ ዝኾነ ርክብ ምፍጣር ንኢትዮጵያ ማዕረ ክንደይ ተነጽሎን ኩነኔን ከም ዘስዕበላ ዝፍለጥ እዩ። መርገጺ ጅቡቲ ብዛዕባ ስምምዕ ኢትዮጵያን ርእሰ ምምሕዳር ሶማሊላንድን። 1 ጥሪ ኣብ መንጎ ርእሰ ምምሕዳር ሶማሊላንድን ኢትዮጵያን ዝተፈረመ ሰነድ ስምምዕ ኣብ ቀርኒ ኣፍሪቃ ወጥሪ ኣኸቲሉ ይርከብ። እቲ ኣብ መንጎ ኣብ 1991 ካብ ሶማል ከም ዝተፈለየት ዝኣወጀት እንተኾነ፣ ካብ ሕብረት ኣፍሪቃ ይኹን ካብ ሕቡራት ሃገራት ከም ሃገር ኣፍልጦ ዘይተዋህባ ሶማሊላንድን ኣብ መንጎ ኢትዮጵያን ዝተበጽሐ ሰነድ ስምምዕ፣ ኢትዮጵያ ኣብ ገማግም ቀይሕ ባሕሪ 20 ኪሎ ሜትር ዝንውሓቱ ገማግም ብኽራይ ወይ ሊዝ ክትርከብ ዘኽእል ኮይኑ፣ ኢትዮጵያ ኣብ መዓስከር ሓይሊ ባሕሪ ክትሃንጽ መደብ ከም ዘለዋ እዩ ዝግለጽ ዘሎ። ከም መባድልቲ ኸኣ ኢትዮጵያ ንሶማሊላንድ ከም ሃገር ኣፍልጦ ክትህባ ከም ዝኾነት ምምሕዳር ሶማሊላንድ ይገልጽ። በዚ ዝተቖጥዐት ሶማል እቲ ስምምዕ ንግዝኣታዊ ሓድነት ሶማል ዝግህስ እዩ ብምባል ብቕጽበት ኣምባሳደራ ካብ ኢትዮጵያ ስሒባ። እቲ ስምምዕ ኣተኩሮ ኩለን ጎረባብቲ ሃገራት ኢትዮጵያን ሶማልያን ክንዮ ሓሊፉን ንኣሜሪካን ኤውሮጳን ዝሰሓበ ክኸውን እንከሎ፣ እቲ 95 ሚእታዊት ቀረባትን 80 ሚእታዊት ሰደድን ናይ ኢትዮጵያ ዝመሓላለፈላ ጅቡቲ እውን ድንጉይ ኢላ ግብረ መልሲ ሂባትሉ ኣላ። ወሃቢ ቃል ቤት ጽሕፈት ፕሬዚደንት ጅቡቲ ዳውድ ሑማድ ምስ ፈረንሳዊት ማዕከን ዜና RFI ኣብ ዝገበሮ ቃለ መሕተት፣ ጅቡቲ ነቲ ወጥሪ ንምህዳእ ዲፕሎማስያዊ ተራኣ ከም እትጻወት ገሊጹ። መጀመርታ ሪፓብሊክ ጅቡቲ በቲ ኣብ ቀርኒ ኣፍሪቃ እናኸረረ ዝኸይድ ዘሎ ወጥሪ ሕማቕ ከም ዝተሰምዓ ክገልጽ እፈቱ። ጉዳይ ጸጓማት ሶማልን ሶማሊላንድን ብቐንዱ ንሶማላውያን እዩ ዝምልከት። ኣብ ውሽጣዊ ጉዳያቶም ከኣ ክንኣቱ ኣይንደልን ኢና ኢሉ። እቲ ወሃቢ ቃል ብምስዓብ፣ ኣብ ቀርኒ ኣፍሪቃ ፍትሕን ሰላምን ንኽህሉ ኩሉ ዓለም ለኻዊ ሕግታት ክትግበር ከም ዘለዎ ከኣ ንኣምን። ሪፓብሊክ ጅቡቲ ሶማላውያን ከም ሓደ ስድራ ኮይኖም ነቲ ጸገም ክፈትሕዎ ከም ዘለዎም ኢና ክንመክር ንደሊ። ንሕና ከም ሕጊ ኢጋድ እቲ ስልጣን ፕሬዚደንትነት ኣባና እዩ ዘሎ። ከም ኢጋድ ንጸገማት ሱዳን ንምፍታሕን ንምሽምጋልን ክንሰርሕ ጸኒሕና ኢና። ሕጂ ኸኣ ኣብ መንጎ ሶማልን ሶማሊላንድን ዘሎ ጸገማት ብተመሳሳሊ ኣገባብ ንምፍትሑ ጅቡቲ ዘለዋ ተመክሮ ከተካፍል ድልውቲ እያ ዘላ ኢሉ። ጅቡቲ ነቲ ጸገም ንምፍታሕ ኢላ ዘቕረበቶ ሓሳብ መንግስቲ ሶማል ዘለዎ ርእይቶ ንምፍላጥ እኳ እንተኣንፈትና፣ መልሲ ግን ክንረክብ ኣይከኣልናን። ኣብ ሶማል ተገዳስነት ዘለወን ክሳብ ሕጂ ግን ርእይቶኦን ዘይሃባ ሃገራት በዓል መን እየን? ብጀካ እታ ቅጽበታውን ተሪር መርገጽን ብምውሳድ ኣብ ጎኒ ሶማል ደው ከም እትብል ዝገለጸት ግብጺ፣ ሕቡራት ኢማራት ዓረብ፣ ኣባላት ሃገራት ኢጋድ፣ ኣባል ሃገራት ምብራቕ ኣፍሪቃ፣ ሃገራት ሕብረት ኤውሮጳን ንምንታይ እየን ርእይቶኤን ዘይሃባ? ሕቡራት ኢማራት ዓረብ፣ እታ ብነዳዲ ኣዝያ ሃብታም ዝኾነት ሕቡራት ኢማራት ዓረብ ካብ መጀመርታ እዚ ዓመት እዚ ኣትሒዛ ናብቲ ብሃገራት ብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ዝተመስረተ ቁጠባዊ ማሕበር ሃገራት ብሪክስ ተጸንቢራ እያ። ሃገራት ብሪክስ ሓሙሽተ ዝነበራ ካብ ጥሪ 2024 ጀሚረን ግብጺ፣ ስዑድ ዓረብ፣ ሕቡራት ኢማራት ዓረብ፣ ኢራንን ኢትዮጵያን ከም ዝተወሰኸአን ቁጽረን ድማ ናብ 10 ክብ ክብል ክኢሉ እዩ። ሕቡራት ኢማራት ዓረብን ኢትዮጵያን ካብተን ሓደሽቲ ናብ ብሪክስ ዝተጸንበራ ሃገራት ኮይነን፣ ሕቡራት ኢማራት ዓረብ ኣብዚ ስምምዕ ናይ ክፍለ ግዝኣት ሶማሊላንድን ኢትዮጵያን ርእይቶኣ ከይትህብ ክልቲአን ሃገራት ኣባላት ብሪክስ ምዃነን ጸቕጢ ፈጢሩላ ክኸውን ይኽእል እዩ። እቲ ካልእ ምኽንያት ከኣ እቲ ሕቡራት ኢማራት ዓረብ ምስ ኢትዮጵያን ምስ ክፍለ ግዝኣት ሶማሊላንድን ዘለዋ ቁጠባዊ ሽርክነት እዩ። ክኢላ ዓለም ለኻዊ ርክባት ኣሕመድ ዛኪ ፈራሕ፣ ሕቡራት ኢማራት ዓረብ እታ እንኮ ወደብ ባርባራ ንምስራሕ ኣብ ሶማሊላንድ ቁጠባዊ ወፍሪ ዘካየደት ሃገር እያ። ካብዚ ብምብጋስ ሕቡራት ኢማራት ዓረብ ናብ ኢትዮጵያን ሶማሊላንድን ክትዘዙ ከም እትኽእል እዩ ዘርኢ ይብል። ኣሕመድ ዛኪ ፈራሕ፣ ሕቡራት ኢማራት ዓረብ ብዛዕባ እዚ ስምምዕ ክትዛረብ እንተኾይና፣ ካብ ንሶማል ንኢትዮጵያ ዘርብሕ ርእይቶ ክትህብ ከም እትኽእል እውን ይገልጽ። ሶማል ኣባል ሃገራት ምብራቕ ኣፍሪቃን ሕብረት ኣፍሪቃን እያ። ኢትዮጵያን ሶማልን ክልቲአን ኣባላት ኢጋድን ኣባላት ሕብረት ኣፍሪቃ እየን። ሶማል ከኣ ብፍሉይ ካብ ዝሓለፈ ቀረባ ኣዋርሕ ጀሚራ ኣባል ናይተን ሃገራት ምብራቕ ኣፍሪቃ ዝሓቖፈ ኢስት ኣፍሪካን ኮሚኒቲ ዝተባህለ ማሕበር ሃገራት እያ። ክሳብ ሕጂ ከኣ ብጀካታ ኣባል ሕብረት ኣፍሪቃ ዝኾነት ግብጺ ነቲ ስምምዕ ኣመልኪታ ርእይቶ ዝሃበት ሃገር የላን። ጅቡቲ ከኣ ሕጂ ልኡምን ማእከላይ መርገጽን ሒዛ ቅልቅል ኢላ ኣላ። ሚኒስተር ነዳዲ ሶማል ነበርን መሓመድ ሙኽታር ኢብራሂም ምስ ቢቢሲ ኣብ ዝገበሮ ቃለ መሕተት፣ ናብቲ ኣብ መንጎ ኢትዮጵያን ሶማሊላንድን ዝተበጽሐ ስምምዕ ምስ መጻና፣ ኣብቲ ስምምዕ ኣፍልጦ ከም ሃገር ኣብ ዝብል ነጥቢ ሃገራት መርገጺአን ንኸርእያ ምስ ድሌታተን ኣዛሚደን ብዙሕ ዝረኣየኦ ኩርናዓት ኣሎ ይብል። መሓመድ ሙኽታር ኢብራሂም ሃገራት ውሳኔአን ንኸስምዓ ፖለቲካዊ ጉዳያት ናይተን ሃገራት፣ ውልቀ ድሌት ፖለቲካዊ ስልጣን ዘለዎም ውልቀ ሰባት፣ ሓደ ሓደ ግዜ እውን ትካላት ናይ መንግስቲ ዘለወን ርእይቶ ጸላዊ ከም ዝኾነ የብርህ። መን ቅልጡፍ ግብረ መልሲ ሂባ ንምርዳእ፣ መን እዩ ነቲ ግብረ መልሲ ውሳኔ ዝህበሉ ምርዳእ የድሊ እዩ። እዘን ርእይቶታተን ዘይሃባ ሃገራት ብዛዕባ እዚ ጉዳይ ይመያየጣ ከም ዘለዋ ርዱእ እዩ። ልክዕ ከምቲ ቱርኪ ኣርባዕተ መዓልታት ደንጉያ ርእይቶኣ ዝሃበት ይብል መሓመድ ሙኽታር ኢብራሂም። ብኻልእ ሸነኽ፣ ሚኒስትሪ ጉዳያት ወጻእን ዓለም ለኻዊ ርክባትን ሶማል ሓምሳ ኣደን ሃደው ምስ ቢቢሲ ኣብ ዝገበሮ ቃለ መሕተት፣ ኢጋድ ነቲ ስምምዕ ተኸቲሉ ንዘውጽኦ መግለጺ ኣመልኪታ ንዋና ጸሓፊ ኢጋድ ዶክተር ወርቅነህ ገበዮ ሕቶ ኣቕሪባ መልሲ ትጽበ ከም ዘላ ገሊጹ። እምበኣርከስ ዝኸበርኩም ተኸታተልትና፣ ንሎሚ ሒዝናዮ ዝመጻና እዚ እዩ ነይሩ። ሓደሽቲ ዜናታትን መግለጺታትን ንምክትታል ሳብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።